ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሎሚ እውን ሓንቲ ንኹልና ከተነቓቕሓና፣ ሞቲቬት ክትገብረና፣ ከተበራትዓና፣ ከምኡ ድማ ኣብዚ ጉዕዞ ናይ ጥዕና ናይ ስፖርትን ጀሚርናዮ ዘለና ካምፔይን ወይ ድማ ቻለንጅ ድማ ሓንቲ ተወሳኺት ነጥቢ ክትከውን ትኽእል እያ ዝበልኳ ኣርእስቲ እየ ሒዘልኩም ቀሪበ ዘለኹ። ሕጂ እውን ከምቲ ዝሓለፈ ዝገበርክዎ ፍርቂ ጉያ ምስ ጎየኹ እናሓሰብኩ ብኸመይ ከተባብዖም ይኽእል፣ እንታይ ሞራል ዝህብ ቃል ክረክብ ይኽእል ዝብል እናሓሰብኩ እየ ከይደ። ስለዚ ሕጂ እውን ሓንቲ ኣገዳሲት፣ ኣክሽሊ ክልተ ኣገደስቲ ነጥብታት እየ ሒዘ መፅየ ዘለኹ። ክልቲኤን ድማ ኣብ ጉዕዞ ህይወትና ክገልፆ ብዘይክእል ከተባብዓናን ሞራል ክህባናን ዝኽእላ ነጥብታት ኮይነን እየን ረኺበየን። እታ ቀዳመይቲ ነጥቢ ሎሚ ንሪኣ። ከም ወትሩ ቅድሚ ምጅማርኩም ላይክ ሃብዎ፣ ናብ ካልኦት ምእንታን ክባፃሕ። ምኽንያቱ ፍቕርን ሞራልን ምትብባዕን ኢና ሼር ንገብር ዘለና፣ ነዚ ሼር ምግባር ማለት እዩ። ሶ ላይክ ህረምዎ። ቀፂለ ድማ ናይ ሎሚ ንሪኣ ሓንቲ ቀንዲ ኣገዳሲት ምስጢር ናይ ህይወት እያ። ንሳ ድማ ኣብ በረኻ ወይ ከዓ ኣብ ዱር ወይ ኣብቲ ጫካታትሲ መነመን ኣለዉ? ኣንበሳ ኣሎ፣ ጤለ በዱላ፣ ዓጋዜን ኣሎ። ኩሎም ዓይነት ፍጥረት ብሓደ ይነብሩ ኣለዉ። ኣብዚ ሕጂ ከነስተውዕሎ ዘለና እንታይ ኣሎ? እዚኦም እንስሳታት ብምልኦም ክነብሩ ክኽእሉ ኣለዎም። እንታይ ማለት እዩ እዚ? ኣንበሳ ንኽነብር እንታይ ክበልዕ ኣለዎ? ስጋ ክበልዕ ኣለዎ። ስጋ እዩ ዝበልዕ ኣንበሳ። ጤለ በዱ ንኽትነብር ሳዕሪ እዩ ዘድልያ። እንተኾነ ንኽትነብር ክትብላዕ የብላን። ኦኬ? ሶ ኣንበሳ ኤቭሪ ሞርኒንግ ንግሆ ምስ ተንስአ ኣብ ርእሱ እንታይ ኣሎ? ዝሓየለ እንስሳ ናይ ጫካ ኢና ንብሎ። ዝሓየለ እንስሳ ናይ ጫካ ከሎ ኤቭሪ ደይ ክትንስእ ከሎ ኣብ ርእሱ እንታይ ኣሎ? ዝሓመቐ እንስሳ ንዑ ኣርኪቡ ክበልዕ ክኽእል ኣለዎ። ካብቲ ዝሓመቐ እንስሳ፣ ካብቶም ንሱ ዝበልዖም፣ ነቲ ዝሓመቐ እውን እንተኾነ ኣርኪቡ ክበልዕ ክኽእል ኣለዎ። ሶ ቻለንጅ ናቱ ኩሉ ግዜ እንታይ እዩ? ንግሆ ተንስዩ ነቲ ዝሓመቐ እንስሳ ከርክብ ከም ዝኽእል ኩሉ ግዜ ፕራክቲስ ክገብር ኣለዎ። ኩሉ ግዜ ክነቅሕ ክኽእል ኣለዎ። እቶም እንስሳታት ንኣብነት ዓጋዜን ንውሰድ። ዓጋዜን ናታ ዕላማ ሓደ እዩ። ሎሚ ተንስያ ክሳብ ምሸት ክትብላዕ የብላን። ስለዚ ክትብላዕ ኣይትደልን እያ። ዋይ? ክትነብር ስለ ትደሊ። ንኸይትብላዕ ከ እንታይ ክትገብር ኣለዋ? ካብቲ ዝበርትዐ ኣንበሳ እውን ክትቅልጥፍ ክትክእል ኣለዋ። ወይ ድማ እንተሓመቐት ካብተን ዕስለ ዓጋዜን ምስኣ ዘለዋ ካብ ገለ ካብ ብዙሓት ክትቅልጥፍ ክትክእል ኣለዋ። እንተዘየለ መወዳእታ ንሳ ተተሪፋ ንዓ መንጭቱ ክበልዓ ስለ ዝኾነ። ኣብዚ ሕጂ ኣስተውዕሉሉ፣ ክልተ ዓይነት ፍጥረት ኢና ንርኢ ዘለና። እቲ ሓደ ኩሉ ግዜ ከይዱ ሃዲኑ ክበልዕ ኣለዎ። እቲ ሓደ ድማ ንኸይብላዕ ክድሕን ኣለዎ። ክልቲኦም ክሬቲቭ እዮም። ክልቲኦም ኣብ ህይወት ክጽዕሩ ክኽእሉ ኣለዎም። ዓለም ድማ ልክዕ ከምኡ እያ። እቲ ኣንበሳ ይኹን እታ ዓጋዜን ሓደ ዓይነት ራእይ እዩ ዘለዎም፣ ተመሳሳሊ ራእይ እዩ ዘለዎም። እንታይ እሱኸ? ክብልዑ የብሎምን። ምኽንያቱ እንተተበሊዖም that's the end of story፣ ህይወቶም ኣብቂዓ ኣላ። ንኸይብልዑ ግን ኩሉ ዝከኣሎም ጥበብን ኩሉ ዝከኣሎም ሓይልን ሜላን ክጥቀሙ ክኽእሉ ይግደዱ ኣለዉ ማለት እዩ። The same time ድማ ከምኡ ኢና ንብል ዘለና። ኣብ ህይወት ድማ ንሕና ንኸይንብላዕ እንታይ ክንገብር ኣለና? ኩሉ ዝከኣለና ንቅሓት፣ ትምህርቲ። ኣብ ህይወት መፂኡ ኣንበሳ ክበልዓካ ኣይክእልን እዩ። Of course I know that። ኣንበሳ የለን ሎሚ፣ ብፍላይ ነዞም ኣብ ምዕቡል ዓለም ዘለኹም መፂኡ ዝበልዓካ ኣንበሳ የለን። ኣንበሳ የለን ወይ ካልእ የለን ማለት ግን ህይወት ቀሊል እዩ ማለት ኣይኮነን። ልክዕ ከምቲ ካልእ ንዓና እውን ዘሸግረናን ዘጨንቐናን ነገር ከም ዘሎ ጽቡቅ ጌርና ንፈልጦ ኢና ኩልና። ስለዚ ንሕና እውን ኩሉ ግዜ ኣብቲ ዘለናዮ ክንመሃር ክንክእል ኣለና። ኣካልና ከነሕይሎ ኣለና፣ ሓንጎልና ከነሕይሎ ኣለና። ክልቲኡ። That's why እናኣንበብኩ ክጎይ ዝመርጽ ኣነ። ክልቲኡ at the same time ፕራክቲስ ክገብሮ ስለ ዝደሊ። ብፍላይ ኣብዚ ዘለናዮ ዘመነ ቴክኖሎጂ ትምህርትን ንቅሓትን ሲ መግለጺ እኳ እዩ ዘይብሉ። ምርጫ እውን የብልካ። ንዑ እንተዘይጌርካ you cannot even survive this፣ እዚ ወይቭ ሕጂ ዘለና ሲ ሰርቫይቭ ክትገብሮ ኣይትኽእልን ኢኻ። It's very important ክንነቅሕ፣ ክንጽዕር፣ ክንመሃር፣ ከነንብብ፣ ክእለታትና ከነዕቢ ኣለና። ኣተሓሳስባና ከነስፍሕ ኣለና። ሜላታት ናይ ምንባር ክንፈልጥ ኣለና። ከም ጻጸ ብሓደ መንገዲ ምኻድ ኣይከዋጽኣካን እዩ። ምኽንያቱ ኣብቲ መንገዲ ኣንበሳ ክጸንሓካ ስለ ዝኽእል፣ ኩሉ ግዜ ሜላታት ከተብዝሕ ኣለካ። እታ ሓንቲ እንተደይ ሰሪሓ፣ እታ ሓንቲ ፕላን፣ እታ ሓንቲ እንተደይ ተዓዊትካላ፣ እታ ካልኣይቲ ፕላን እናገበርካ ንኽትከይድ ክትጽዕር ክትክእል ኣለካ። ስለዚ ኣብዚኣ ከተስተውዕሉላ ዘለኩም፣ this is very important። ኣንበሳ ጅግና ናይ ጫካ ኢና ንብሎ፣ ዝሓየለ እንስሳ ኣብ ጫካ ኢና ንብሎ። ኣንበሳ ጅግና ናይ ጫካ ስለ ዝኾነ፣ ሓንቲ ጤለ በዱ ወይ ከዓ ሓንቲ ዓጋዜን መፅያ፣ ኣይ ኣንበሳ፣ በቃ እስኻ ጅግና ስለ ዝኾንካሲ፣ ንዓና ኣይብልዓኒ ትብሎ ድያ? It doesn't happen። ከምኡ ዝብለ የለን። ዋላ ጅግና ይኹን ዋላ ሓርበኛ ይኹን it doesn't care። ንግሆ ተንስዩ ክጎይ ክኽእል ኣለዎ እንተዘየለ ብዕስለ ኣንበሳ ክብላዕ ከም ዝኽእል ከዓ ብዕስለ ኣዛብእ ክብላዕ ከም ዝኽእል ድማ ክፈልጥ ክኽእል ኣለዎ። ስለዚ እንታይ ማለት እዩ? ኩሉ ግዜ ክንዲ ምንታይ ሓያል ነርካ፣ ክንዲ ምንታይ ክእለት ኣለካ፣ ክንዲ ምንታይ ጸጋታት ኣለካ፣ every day you need to get up and get running, get learning, practice, take risks። እዞም ኩሎም ንብሎም ዘለና ክትጎይ ክትክእል ኣለካ፣ ክትፅዕር ክትክእል ኣለካ። ከምኡ ድማ ኩሉ ግዜ ትሬኒንግ ክትገብር ኣለካ። ናይ ሓንጎልካ ናይ ኣካልካ ትሬኒንግ ክትገብር ኣለካ። ሪስክ ክትወስድ ኣለካ። ኩሉ ግዜ ኣብ ሓደ ቦታ ኣብ ሓደ ቀዋሚ ቦታ ንክንነብር ንነብስና ኣይንፍረዳ። ሪስክ ክንወስድ ኣለና። ሓድሽ ነገራት ክንፍትን ክንክእል ኣለና። ዋይ? ምክንያቱ መብዛሕትኡ ግዜ ኣብ ህይወት ለውጢ ዝመፅእ ብሓድሽ ፈተነ ምግባር እዩ። ነቲ ዝነበረካ ህይወት ብምድግጋም ጥራይ ብዙሕ ለውጢ ኣይመፅእን እዩ። ስለዚ ሪስክ ክንወስድ ድልዋት ክንከውን ክንክእል ኣለና። ሪስክ ምውሳድ ክበሃል ኣብ ትምህርቲ ክኸውን ይኽእል፣ ኣብ ቢዝነስ ክኸውን ይኽእል፣ ኣብ ካልእ ፅላት ክኸውን ይኽእል። እንታይ እዩ እቲ ዕላማ ግን? ኩሉ ግዜ እቲ ናትና ኣተሓሳስባ ሓድሽ ነገር ቻለንጅ፣ ሓድሽ ነገር ክንፍትን ኣይንደልን ኢና። ሓንጎልና ኣይደልን እዩ። ዝለመዶ ጥራይ ክገብር ዝደሊ። Human nature። ዝለመዶ ዝፈልጦ ጥራይ ክገብር ዝደሊ። ንስኻ ግን እንታይ ግበር? ንዕኡ ቻለንጅ ጌርካ ሓድሽ ነገር፣ ኩሉ እዚ ሎሚ ትኽእሎ ዘለኻ ሓደ መዓልቲ ኣይትኽእሎን ኢኻ ነርካ። ስለዚ ኣብ ነብስኻ፣ ኣብ ግዜኻ፣ ኣብ ሓንጎልካ ኢንቨስት ጌርካ ኣተሓሳስባኻን ክእለትካን ናትካ ታሽሙ ክንቅይር ኣለና። ካልኣይ ኣብዚ ድሕረይ እንታይ ትርእዩ ኣለኹም? ባሕሪ ትርእዩ ኣለኹም ወይ ከዓ ሩባ ትርእዩ ኣለኹም። ኣብዚ ሩባ እንታይ ኣሎ? ኩሉ ግዜ ዓሳታት ኣለዉ። ኣብዚ እኳ ኣይትርእይዎም ኢኹም ባሕሪ ስለ ዘይኮነ። ኣብ ዓበ ባሕሪ ክልተ ዓይነት ዓሳ ኣለዉ። እንታይ እዮም እሶም ከ? እቲ ሓደ ሻርክ እዩ፣ ሻርክ ዝበሃል ብርቱዕ ዓሳ። እቶም ካልኦት ካልኦት ዓሳታት ንበሎም። እዚኦም ክልቲኦም ድማ ኣብቲ ባሕሪ ክነብሩሎም ልክዕ ከም ኣንበሳን ከም ካልእ እንስሳ ኣብቲ ባሕሪ። እቲ ሻርክ እንታይ እዩ? ንዝረኸበ እዩ ዝበልዕ፣ ዝረኸበ እዩ ዝበልዕ። እቶም ካልኦት ዓሳታት ከ ንኸይብልዑ ክጣፍኡ ክእሉ ኣለዎም። ስለዚ ኣብ ህይወት ኣብ ተፈጥሮስ ብኸምኡ ዝመልአት እያ። ልክዕ ከምኡ ድማ ናትና ከምኡ እዩ፣ እቲ ህይወትና ከምኡ እዩ። ክገርመና የብሉን ወይ ከሰንብደና የብሉን። It's the same logic, it's the same logic እዩ ዘሎ እቲ ህይወት። ስለዚ ኣብ ህይወት እንተዘይ ማዕቢልካ፣ እንተዘይ ዓቢኻ፣ እንተዘይ ፅዒርካ፣ እንተዘይ ደኺምካ ክትብላዕ ምዃንካ ፍለጥ። ህይወትካስ ምብላዕ ማለት ዝበልዓካ የለን፣ ግን ህይወትካ is gonna be hard, it's gonna be hard። ከቢድ እዩ ክኸውን፣ ፃዕሪ እዩ ክኸውን፣ ትርጉም ዘይብሉ ህይወት እውን ክኸውን ይኽእል እዩ። ስለዚ I always challenge you ምስቲ ዘሎ ኩነታት ኣብ ግምት ብምእታው ኩሉ ግዜ ኣተሓሳስባ ነዚ ቪድዮ እዚ ክትርኢ ምብጋስካ፣ ነዛ ቪድዮ እዚኣ ክትርእያ ኢልካ ምምራፅካ ሓደ ካብቲ ክትመሃርን ክትዓብን ክትልወጥን ድሌት ከም ዘለካ ኢኻ ትሕብር ዘለኻ። And that's a good thing። ኣዝዩ ደስ ዘብል ሰናይ ነገር እዩ። ስለዚ ድሓር ድማ ኣብ መንጎ ኣካልናን ኣብ መንጎ ሓንጎልናን ዘሎ ኮኔክሽን ካ ክርዳኣና ክኽእል ኣለዎ። ኣብ ገዛ ጥራይ ኮፍ ኢልካ ምንባብ ለውጢ ኣየምፅእን እዩ። ነቲ ትጎዮ ክትሓስቦ፣ እንደገና ነቲ ትመሃሮ ዘለኻ፣ ኣብቲ ትመሃሮ ዘለኻ ኣካላትካ ኣዕቢ፣ ኣካላትካ የሐይል ዝብል እውን ኣለዎ። ስለዚ ክትጎይ ኣለካ፣ ስፖርት ክትገብር ኣለካ። ምክንያቱ ኣካልካ ምስ ሓንጎልካ ኮኔክት ስለ ዝኾነ። ሓንጎልና እኮ ኣብ ኣካልና እዩ ኮፍ ኢሉ ዘሎ። እዚ ኣካልና እንተዘይጥዕዩ እቲ ሓንጎልና ክጥዕይ ይክእልኒ፣ ሓንጎልና እንተዘይጥዕዩ ኣካልና ክጥዕይ ይክእልኒ። ስለዚ ክልቲኦም very very connected እዮም። ንክልቲኦም ድማ ዝኣክል ግዜ ክንህቦም ክንክእል ኣለና። ንኣካሉ ጥራይ ግዜ ዝህብ ሰብ ክንዲ ገለ ቅርፂ ሒዙ ርእሱ ዋላ ሓንቲ እንተዘይብላ doesn't bring much። ቦዲጋርድ ክኸውን ዝኽእል at best, really። ንኣብነት ናይ ቦክሰር ገለ ክኸውን እንድሕር ኢልኩም፣ no፣ ቦክሰር ክትከውን a lot of intelligence እዩ ዘድልየካ። እዚ ጉልበት ናይ ኣካላት ጥራይ ኣይኮነን ዘድልየካ። ስለዚ you got to be very very creative። ኣብዚ ዘበን ዘለናዮ ግዜ have to work hard፣ ኣኽቢድካ ኣበርቲዕካ፣ ኩሉ ግዜ ድማ ዕላማኻ ነፂርካ ምፍላጥ is very important። ዕላማኻ እንድሕር ትፈልጥ ኮይንካ ንዕኡ ኢልካ ክትደክም፣ ንዕኡ ኢልካ ክትፅዕር ኩሉ ግዜ ሞራልን ትብዓትን ኣለካ። And that's exactly ኣነ ዝገብሮ ዘለኹ። I know my goals። ኣነ ክገብሮ ዝደሊ ይፈልጥ እየ። ናይ ወላ ሓንቲ ነክ ፈረክ ክብል ኣይደልን እየ። ዕላማኻ እንተነፂሩልካ ህይወት ኣዝዩ ቀሊል እዩ። ምክንያቱ I think እቲ ናቹራል ሎው፣ እቲ ናትካ ሕጊ፣ እቲ ናትካ ኣሰራርሓ፣ እቲ ናትካ ሩቲን ምስቲ ናትካ ዕላማኻ ዝዋሳእ፣ ማች ዝገብር ስለ ዝኸውን ብዝቐለለ ነቲ ድሌታትካ ንክትረክብ ወይ ከዓ ነቲ ዕላማኻ ንክተሰላስል ዕድል ኣለካ። ስለዚ ከም ወትሩ ናይታ መበገሲና ኣንበሳን ዓጋዜንን ንርኣዮ። እታ ዓጋዜን ኩሉ ግዜ ፕራክቲስ ክትገብር ኣለዋ። ስለምንታይ? ከይትብላዕ ክትቅልጥፍ ክትክእል ኣለዋ። ጥበበኛ ክትከውን ኣለዋ። ከተስተውዕል ኣለዋ። ክትጥምት ኣለዋ። እንታይ ኣሎ ኣብ ከባቢ? ናይ ምጉያይ ክእለት ጥራይ እኹል ኣይኮነን። ምክንያቱ እንድሕር ተገሪሃ ስቕ ኢላ ጠኒና ትበልዕ ኣላ፣ ከይጎየየት ክትብላዕ ትኽእል እያ። ስለዚ ክትዕዘብ ክትክእል ኣላ። እንታይ ይካየድ ኣሎ ኣብ ከባቢኣ፣ እንታይ ኣሎ ነገራት ክትዕዘብ ክትክእል ኣለዋ። ልክዕ ከምኡ ድማ እቲ ኣንበሳ ከምኡ እዩ። ጉያ ጥራይ እኹል ኣይኮነን። ስትራተጂ ክህልዎ ኣሎ፣ ሜላ ክህልዎ ኣሎ፣ ብልሓት ክህልዎ ኣሎ። ስለምንታይ? It all works together። በይና ኣይኮነን፣ ብንፅል ኣይኮነን ዝሰርሕ ነገራት፣ ብሓደ እዮም ዝሰርሑ ነገራት። ስለዚ እንታይ ኢና ንብል ዘለና? ኩሉ ግዜ ኣካልና፣ ሓንጎልና ብጥበብ፣ ብክእለት፣ ብትሬኒንግ ከነሐይሎ ኣለና። እዚ ድማ ኩሉ ግዜ ዝበለፀ ድልውነት ንዝኾነ ዓይነት ክመፀና ዝኽእል ሪስክ ክንገብር ኢና። ዓለምና ብቕልጡፍ ትቕየር ኣላ። እዚ ንሕና ካብ ሓደ ትኽም ዝበለ ሕብረተሰብ፣ ትኽም ዝበለ ዘይኮነሲ ዘይሰልጠነ ሕብረተሰብ ወይ ከዓ ዘይማዕበለ ሕብረተሰብ ስለ ዝመፃና፣ እቲ ዘሎ ነገር ብዘይ እቲ ለውጢ ናይ ሕምባበ ናይ ዓለምና ከቢድ እዩ ኦልሬዲ። ንሱ ኣብ ልዕሊኡ እቲ ሕምባበ ናይ ዓለምና እንድሕር ኣስተውዒልናሉ፣ ከነስተውዕል ኣለና። ካልኣይ ድማ ኣበይ ፎከስ ክንገብር ኣለና? ኣብ ሓደ ዓዲ ምስ መፃና ነቲ ንሶም ዝፈልጥዎ ፅቡቕ እዩ ዝብሉኻ ዲኻ ክትምሃር ተሊ፣ ዋላ ነቲ ንሳቶም ዘይፈልጥዎ ሕጂ ዘሎ፣ ሕጂ ዝፍፀም ዘሎ ነገር? እዚኣ ኣስተውዕሉላ። መብዛሕትኡ ግዜ እቶም ንሕና ንረኽቦም ሰባት ሜይቢ ኣብ ዝለዓለ ደረጃ ዘየለዉ ክኾኑ ይኽእሉ እዮም። ንሳቶም ድማ ከምዚ ግበር፣ ከምዚ ግበር፣ እዚ ፅቡቕ፣ እዚ ፅቡቕ ክብሉና ይኽእሉ እዮም። ብናቶም ኣተሓሳስባ ንሱ ፅቡቕ ስለ ዝመስሎም። ዓለም ግን ተቐይራ እያ። ምናልባት ንሳቶም እውን ኣይተረድኦምን ክኸውን ይኽእል። ንሳቶም ስለ ዘይተረድኦም ንዓና ከጋግዩና ይኽእሉ እዮም። ስለዚ እንታይ ንማለት እዩ? ንሕና ከነስተውዕል ኣለና። ንመን ንኽተል ኣለና? እቲ ንሕና ክንፈልጦ ንፅዕር ዘለና እንተሓመቐ እንተሓመቐ ኣብ ናይ ሎሚ ዘይኮነስ ንናይ ፅባሕ ዓለም እውን ዝቕርበና ክኸውን ኣለዎ። ተወዲኡ ዘሎ ዓለም ክኸውን የብሉን። ሕጂ ዝጅምር ዘሎ ዓለም ክኸውን ኣለዎ። መብዛሕትኡ ኣነ ክምህረኩም ክመኽረኩም ዝፍትን ድማ ኤግዛክትሊ ሕጂ ዝመፅእ ዘሎ ነገራት ንምስትውዓል ከነንብብ ኣለና ክንብል ከለና ናይ 50ታት ዝነበረ ገለ ዝነበረ ቢዝነስስ ወይ ከዓ ምዕባለታት ዘይኮነስ ሕጂ ዘሎ ንመፃኢ ዝመፅእ 10 ዓመት 20 ዓመት ክኸውን ዝኽእል ገምጊምና ክንዳሎ ኣለና። ንኣሽቱ ስለ ዘለና እቲ ንምሃሮ ኩሉ ንሕጂ ዘድልየካ ጥራይ ዘይኮነስ ድሕሪ 10 ዓመት ክህሉ ድዩ ኢልካ መፅናዕቲ ምሕታት ከድሊ እዩ። ምኽንያቱ ኩሉ ነገር ክህሉ ኣይኮነን። ብዙሕ ነገር ቅድሚ ሕጂ ጠፊኡን ተደምሲሱን እዩ። ሕጂ ኸዓ ዝገደደ ከምኡ ዓቢ ለውጢ ዝካየደሉ ዘሎ ግዜ እዩ። ክንደይ ኢንዱስትሪስ ካብ ቢዝነስ ወፃኢ ይኸዱ ኣለዉ፣ ምኽንያቱ ቸንጅ ስለ ዘሎ። እቶም ቸንጅ ክገብሩ ዝኽእሉ ይቕፅሉ፣ ከምተን ኣጋዘን ተን ዝበርትዓ ጥራይ ዝቕፅላ፣ ምኽንያቱ ኣይብልዓን እየን። ከምኡ ድማ ኣንበሳ እውን እንተደኺሙ ብኻልኦት እንስሳ እዩ ዝብላዕ። ኩሉ ግዜ ከምኡ እዩ። ኣንበሳ ኣንበሳ እዩ፣ ግን እንድሕር ምስ ደኸመ ወይ ምስ ኣረገ፣ ደኺሙ ኣሪገ ሸምጊሉ ይኮነ ዝሞት፣ ይብላዕ እዩ እሱ። ካልኦት እንስሳታት በልዕዎ እዮም። ከምኡ እዩ ናይ ህይወት መስርሕ፣ ከምኡ እዩ፣ ክትብላዕ ኢኻ። ሞት ኣሎ እንድዩ፣ ናይ ንሞት ማለት ኣይኮንኩን። ቅድሚ ሞትካሲ ተገዲድካ ክትመውት ወይ ከዓ ተገዲድካ ኣብ ህይወት ኣብ ሽግር ክትወድቕ ከለኻ ንማለት ናይ እምበር ቃል ብቓሉ ዝቐትለካ ኣካል ወይ ህይወትካ ዝወስዳ ኣካል ኣሎ ማለት ኣይኮነን። በቲ ኮይኑ በቲ ግን ኣብ ህይወት ክሳብ ዘለኻ ንዓኻ እውን ዘሸግረካ፣ ክበልዓካ ዝደሊ፣ ከጸግመካ ዝደሊ ወይ ድማ ቻሌንጅ ክገብረካ ዝደሊ ከም ዘሎ ክትፈልጥን ከተስተውዕልን ኣለካ። ኣብ መወዳእታ ኣንበሳ ዲኻ ክትከውን ዓጋዜን ኣይኮነን ትሕቶ፣ ክልቲኦም ፍጥረት ናይ ኣምላኽ እዮም። ኣንበሳ ዝሓይሽ ዓጋዜን ኣይኮነን ንብል ዘለና። ኩሉ ግዜ ኣብቲ ዘለኻዮ ኣንበሳ ዲኻ ዘለኻ ዓጋዜን I don't care፣ ኣብቲ ዘለኻዮ ኣክቲቭ ኮይንካ ክትመሃር፣ ክትበላሓት፣ ክትቅልጥፍ ኣለካ። ንቕድሚት ክትደፍእ ክትክእል ኣለካ። እሱ እዩ ድማ እቲ ምስጢር ናይ ዓወት። ክልቲኦም ኣንበሳን ዓጋዜን እንተዘይሓይሎም ምሟቶም ኣይተርፍን እዩ ወይ ከዓ ተበሊዖም ክተርፉ እዮም። ንስኻ ድማ ኣብ ህይወት ህይወት ከምኡ ከተትርፈካ እያ፣ ክትጉሕፈካ እያ ወይ ክትጉሕፈና እያ። ስለዚ ኩሉ ግዜ ክንፅዕር ክንክእል ኣለና፣ ክንመሃር ክንክእል ኣለና። እዛ ቪድዮ እዚኣ ምስማዕኩም ኦልሬዲ ሞራልኩም ሓፍ ክብል ይኽእል፣ ኣተሓሳስባኹም ክሰፍሕ ይኽእል። እንታይ ክትገብሩ ኣለኩም፣ ናብቲ ተበጊስኩሞ ዘለኹም መሊስኩም ፑሽ ንክትገብሩ ከተተባብዓኩም ትኽእል እያ እናበልኩ ኣብዚኣ ክዛዝመልኩም እየ። I hope ፈቲኹማ ክትኮኑ። It's one of the ክጎዩ ከለኹ ንኣካለይን ንሓንጎለይን ምስ ኣንቀሳቐስኩ ንኣሕዋተይ ድማ ንእሽተይ ከተንቀሳቕስ ትኽእል እያ ኢለ ዝቕርበን ቪድዮታት እያ። እንተፈቲኹማ ላይክ ሃብዋ፣ ንኻልኦት ኣሕዋትኩም ሓትኩም ሼር ግበርዋ። ስለዚ እዛ ናይ ሎሚ ሓፃር ቪድዮ ኣብዚ ወዲየ ኣለኹ። ኣብ ካልእ ስራሕ ኣብ ቀረባ ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።